ክትኾኑ ኣብ ዘለኹሞ ፍቕርን ሰላምን ይምነየልኩም። ሎሚ መፂኡኒ ዘሎ ጉዳይ ድምፀይ ከስምዕ እዩ። ሕልናይ ብዝፈቕዶ ጉዳይ፣ ሓላፍነተይ ስለ ዝኾነ እውን፣ ኣነ ክብሎ ዝደሊ ይኣክል ስቕታ፣ ስቕ ክሳብ መዓስ እዩ? እቲ ሓቂ ንሪኦ ኣለና። እቲ ክኸውን ዘለዎ እቲ ግቡእ እውን እንታይ ምዃኑ ኩልና ንፈልጦ ኢና። በቲ ልክዕ ኩልና ሕልናና ሓደ እዩ። ምኽንያቱ ሕልና ይሕሱን እዩ። ብሕልናና ቁኑዕ ኣሎ ድዩ የለ፣ ናየናይ እቲ ቁኑዕ፣ እንታይ ክኸውን ኣለዎ፣ እንታይ ክኸውን የብሉን ኣይጠፍኣናን እዩ። ግን ዝተፈላለየ ምኽንያት ወይ ዝተፈላለየ ነናትና ስታይ ክህልወና ይኽእል እዩ። እዚ ግዜ እዚ ግን ሕልናኻ ቀቢርካ ትኸደሉ ግዜ ኣይኮነን። ነቲ ሓቂ ትስዕበሉ፣ ከም ኤርትራዊ እቲ ክኸውን ዝግብኦ ትዛረበሉ ግዜና በፂሕና። በቃ ይኣክል፣ ይኣክል ስቕታ። እንታይ እሞ ሰሪ ስቕታና ኣብዚ ኩሉ በፂሕና ኣለና። ሰሪ ስቕታና ዘዝተወልደ ካብ ዝዓበየ ስጋብ ዝነኣሰ ምዉቕ ቤቱ፣ ስድራ ቤቱ ገዲፉ፣ ሃገሩ ዘፍቅራ ሃገሩ ገዲፉ ኩሉ ፋሕ ኢሉ ኣሎ። ፋሕ ኢልና ኣለና ኩልና። እንታይ እቲ ምኽንያት ኩልና ንፈልጦ ኢና። ስለዚ ክሳብ መዓስ ኢና እሞ ደኣ ስቕ ክንብል? ይኣክል ስቕታ። ነቶም ኣብ ጎዳጉዲ ሰፊሮም ዘለዉ ኣያታትና፣ የሕዋትና ብዘይ ፍርዲ ይኣክል ዝበለሎም ንዖም ብዘይ ቅድመ ኩነት ተፈቲሖም ፍትሒ ክረኽቡ እምሕፀን። ዶብና ብዓብዩ ክሕንፀፅ ይምሕፀን። ምክንያቱ እቲ ንፅበዮ ዝነበርና ኦኬ መፂኡ። ስለዚ ዶብና ተሓንፂፁ ኤርትራ ንኤርትራውያን ትኾነሉ ግዜ ዝኣኸለ ይመስለኒ። ይኣኽለና እዩ። በቃ እንታይ እሞ ካብዚ ንላዕሊ እንታይ ክመፀና እዩ ነቶም ኣሕዋት? ኩሉ ንሪኦ ኣለና። ሃገርና ኣማዕዲና ንሪኣ፣ ጓኖት ከዓ ባሕርና ኣንብስሉ። ስለዚ ካብዚ ንላዕሊ እሞ እንታይ እዩ ክመፀና ኣሕዋት? ስለዚ ይኣክል ስቕታ፣ ይኣኽለና በቃ። ነቲ ዝተወፅዐ ኣፍ ንኹነሉ፣ ይኣክል ንበለሉ። ኣብዚ ኩሉ ዘብፅሓና ስቕታና ምዃኑ ትም ምምራፅና ኩልና ንፈልጥ ኢና። እዚ ግዜ እዚ በፂሕናዮ ዘለና ግዜ ብሓድነት ብፍቕሪ ፍልልያትና ኣፅቢብና ኣብ ሓደ ሰሚርና ኢሂን ምሂን ንበሃሃለሉ ንለውጢ ንዝትየሉ ግዜ እዩ። ስለዚ ኣሕዋት ንፋቐር፣ ኣብ ሓደ ንስመር፣ ንግደፎ እዚ ከምዚ፣ እዚ ከምዚ፣ እዚ ሃይማኖት፣ እዚ ኣውራጃ፣ እዚ ገለ። ከም ሓንቲ ኤርትራ፣ ከም ሓደ ኤርትራውያን ኣብ ሓደ ንስመር፣ ፍልልያትና ነፅብብ፣ እቲ ግቡእና ኸኣ ንግበር። ሽዑ ትምኒትና፣ ባህግና ኩሉ ክሰምረልና ክንሪኦ ኢና። ካብዚ ዝበሃል፣ ካብዚ ንላዕሊ ክብል እኳ ይኽእል እንተኾንኩ ግን ዓቕመይ ዘፍቅዶ ኢለ ኣለኹ። ዝዓበየ እውን በቲ ሞያይ ብዙሕ ነገር ክሰርሕ ሓላፍነተይ እዩ። ስለዚ መልእኽተይ እዚኣ ትመስል። ኣብ መወዳእታ ክብሎ ዝደሊ ነቲ ሓደ ነቲ ሓደ ደይኮነ ንኹሉ ሕልና ዘለዎ ኤርትራዊ፣ ንኹሉ ሕልንኡ ዝፅውዖ ኤርትራዊ፣ ሕልንኡ ዝወቕሶ ኤርትራዊ ይኣክል ክብል ይምሕፀን። ብፍላይ ከዓ ንኩልና ስነ ጥበባውያን ድምፅና ከነስምዕ ይኣክል ክንብል ይምሕፀን። እዚ ወደሓንኩም። ሰላምን ቅሳነትን ንኹሉ።